ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሶኒ 25 ጥሪ 2021 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። መንግስቲ ኢትዮጵያ ንጥሜት ህዝቢ ትግራይ ንምንብርካኽ ከም መሳርሒ ይጥቀመሉ ኣሎ። ዘ ኤኮኖሚስት። ኣልሸባብ ኣብ ሶማል ኣብ ዝርከብ መዓስከራት ኢትዮጵያን ጅቡትን ከም ዘጥቅዐ ተገሊጹ። ሕቡራት ኢማራት ዓረብ ኣብ እስራኤል ኤምባሲ ክትከፍት ምዃና ኣተንቢሃ። እዚ ድምፂ ራድዮ ኤረና እዩ። ዕለታዊ ዜና። መንግስቲ ኢትዮጵያ ኣብ ክልል ትግራይ ንጥሜት ከም መሳርሒ ይጥቀመሉ ከም ዘሎ ዘ ኤኮኖሚስት ወቒሳ። ኣብ ሓንቲ ካብ ዓበይቲ መጽሔታት ዓለምና ዝኾነት ዘ ኤኮኖሚስት ብ23 ጥሪ ኣብ ዝቐረበ ትንታነ ሓዘል ጽሑፍ፣ መንግስቲ ኢትዮጵያ ንክልል ትግራይ ንምንብርካኽ ንጥሜት ከም መሳርሒ ይጥቀመሉ ምህላው ዝተፈላለዩ መሰነይታታት ብምቕራብ ነቒፋ። ስርዓት ደርግ ኣብ 1985 ብዝተኸተሎ ተመሳሳሊ ፖሊሲ ኣስታት 1 ሚልዮን ህዝቢ ኢትዮጵያ ብዓጸቦን ጥሜትን ዝረገፈሉ መዛረቢ ሙሉእ ዓለም ዝኾነ ዘሕዝን ከም መዘኻኸሪ ዝቐረበታ መጽሔት፣ ኣብዚ እዋን ብተሸላሚ ናይ ሰላም ኖቤል ብዝኾነ ቀዳማይ ሚኒስትር ኣብይ ኣሕመድ እትምራሕ ዘላ ኢትዮጵያ ብዘሕዝን መልክዑ ታሪኽ ትደግም ከም ዘላ ኣረዲኣ። ኣብ ትግራይ ኣስታት 2 ሚልዮን ህዝቢ ንኸቢድ ሓደጋ ጥሜት ተቓሊዑ ከም ዘሎ ብምትሕስሳብ ድማ ኣህጉራዊ ትካላት ህጹጽ ስጉምታት ክወስዳ ለበዋታት ኣቕሪባ። ሕብረት ኤውሮጳ ዝርከቦም ዝተፈላለዩ ኣካላት ማሕበረሰብ ዓለም እቲ መንግስቲ ናብ ትግራይ ህጹጽ ረድኤት ክኣቱ ንዘቕርቦ ዘለዉ ጻውዒት ይነጽግ ከም ዘሎ እዩ ዝንቀፍ። ነዚ ብመጽሔት ዘ ኤኮኖሚስት ዝቐረበ ጸብጻብ ዝነጸገ መንግስቲ ኢትዮጵያ ብወገኑ ናብ ትግራይ ህጹጽ ረድኤት ንምእታው ከም ዘይዓንቀፈ ይጠቅስ። ኢትዮጵያ ኣብ እዋን ስርዓት ደርግ ጥራይ ዘይኮነ ኣብ ስርዓት ሃይለ ስላሴ እውን ንጥሜት ከም መሳርሒ ፖለቲካ ይጥቀመሉ ምንባሩ እዩ ዝንቀፍ። ኣብ ዝሓለፈ ክልተ ዓሰርተ ዓመታት ቁጠባዊ ዕቤት ተመዝግብ ከም ዘላ ክትገልጽ ዝጸንሐት ኢትዮጵያ፣ ኣብዚ እዋን እዚ ሃንደበት ንድሕሪት ተመሊሳ፣ ሚልዮናት ህዝባ ብዓጸቦ ከይረግፍ ኣብ ኣፋፌት ሞት ከም ዘሎ ኣህጉራዊ ማሕበረሰብ ዓለም ኣውያቱ የስምዕ ኣሎ። ኣብ ካልእ ዜና፣ ኣብ ትግራይ ዝካየድ ዘሎ ኲናት ከምቲ ዝተወጠኖ ኣብ ዝሓጸረ ግዜ ክዛዘም ከም ዘይክእል ኣብ ዝገሃደሉ ዘሎ እዋን፣ ኣብ ሓያሎ ከባቢታት እታ ሃገር ጸጥታ ክሰፍን ብዘይምኽኣሉ ጾታዊ ዓመጽ እናዛየደ ይመጽእ ከም ዘሎ ተመልኪቱ። መብዛሕትኡ እቲ ጾታዊ ዓመጽ ብወተሃደራት መንግስቲ ኢትዮጵያን ሚሊሻታት ኣምሓራን ይፍጸም ከም ዘሎ ይግለጽ እኳ እንተሎ፣ ብናጻ ኣካል ክጻረ ግና ኣይከኣለን። ሕቡራት ሃገራት ብዛዕባ እቲ ኣብ ኢትዮጵያ ክልል ትግራይ ኣብ ልዕሊ ደቂ ኣንስትዮ ዝፍጸም ዘሎ ጾታዊ ዓመጽ ከም ዘሻቐሎ ኣፍሊጡ ኣሎ። ምስ ምስሓብ ሰራዊት ኣሜሪካ ካብ ሶማል ምንቅስቓሳቱ የሐይል ከም ዘሎ ዝግለጽ ዘሎ ኣልሸባብ ኣብ መዓስከራት ኢትዮጵያን ጅቡትን መጥቃዕቲ ከም ዘካየደ ተገሊጹ። ኣብ ዝሓለፈ ሰሙን ዝተኻየደ ክልተ መጥቃዕትታት ብውሕዱ ሰለስተ ወተሃደራት ከም ዝተቐትሉን ሓያሎ ድማ ከም ዝቖሰሉን ምንጭታት ዜና ካብታ ሃገር ይጠቕሳ። መርበብ ሓበሬታ ጋራወ ብዘቕረቦ ጸብጻብ መሰረት፣ ኣልሸባብ ኣብ ዞባ ሄራን ዓስኪሩ ብዘሎ ሰራዊት ጅቡቲ ከምኡ ድማ ኣብ ዞባ ጌዶ ኣብ ዝርከብ ሰራዊት ኢትዮጵያ እዩ ሃንደበታዊ መጥቃዕቲ ፈንዩ። ጅቡቲ ኣስታት 3,000፣ ኢትዮጵያ ድማ ኣስታት 4,000 ዝግመት ኣብ ትሕቲ ዓቃብ ሰላም ዝተሓቑፈ ሰራዊት ኣብ ሶማል ምውፋረን ይግለጽ። ኣብ ልዕሊ እዚ፣ ኢትዮጵያ ንሰራዊት መንግስቲ ሶማል ንምሕጋዝ ኣብ መንጎ ክልቲኦም መንግስታት ብዝተበጽሐ ስምምዕ ኣስታት 10,000 ዝግመት ሰራዊት ናብ ሶማል ልኢኻ ምጽንሓ እውን ይጥቀስ እዩ። እንተኾነ፣ ዝበዝሐ ክፋል ናይቲ ሰራዊት ድሕሪ እዚ ኣብ ትግራይ ዝተወልዐ ኲናት ተሳሒቡ ናብ ሰሜን ኢትዮጵያ ከም ዝወፈረ ዝተፈላለዩ ምንጭታት ዜና የመልክቱ። ኣሜሪካ ኣብ ስልጠና ስለያን ፍሉይ ስርሒታትን ኣዋፊራቶም ዝጸንሐት ኣስታት 700 ወተሃደራታ ካብ ሶማል ስሒባ እያ። እዚ ከምዚ ኢሉ እንከሎ፣ ሰራዊት ኡጋንዳን ሶማልን ብሓባር ኣብ ዘካየድዎ ስርሒታት ብውሕዱ 189 ዕጡቓት ኣልሸባብ ከም ዝቐተሉ ገሊጾም። ኣብቲ ብ23 ጥሪ ኣብ ደቡባዊ ሶማል ዝተኻየደ መጥቃዕቲ፣ ነፈርቲ ውግእ ኡጋንዳ እውን ከም ዝተሳተፋ እዩ ተመልኪቱ። ኣልሸባብ ብዛዕባ እቲ ሓይልታት ኡጋንዳን ሶማልን ኣብ ልዕሊ ኣባላቱ ኣውሪድናዮ ዝብልዎ ዘለዉ ከቢድ ሰብኣዊ ክሳራታት ብዝምልከት ዝኾነ መግለጺ ኣይሃበሉን። ሕቡራት ኢማራት ዓረብ ኣብ እስራኤል ከተማ ቴል ኣቪቭ ኤምባሲ ክትከፍት ምዃና ኣሚታ። እታ ሃገር ነዚ ዝኣመተት ካቢነ ሚኒስተራት ብሰንበት 24 ጥሪ ኣብ ዘካየዶ ኣኼባ ሙሉእ ደገፍ ከም ዝሃበ ብምጥቃስ እያ። መንግስቲ ሕቡራት ኢማራት ዓረብ ብትዊተር ኣብ ዘመሓላለፎ መልእኽቲ፣ ኣብ እስራኤል ኤምባሲ ንምቋም ካቢነ ሚኒስተራት ሙሉእ ደገፍ ሂቡሉ ኣሎ ክብል ኣፍሊጡ። እስራኤልን ሕቡራት ኢማራት ዓረብን ኣብ ወርሒ ነሓሰ ናይ 2020 ፈላሚ ዲፕሎማስያዊ ዝምድና ድሕሪ ምጅማረን፣ ርክባተን ብቁጠባ፣ ንግድን ቱሪዝምን ንምዕባዩ ይሰርሓ ከም ዘለዋ እውን ክገልጻ ጸኒሐን። ካብን ናብን ክልቲኤን ሃገራት ቀጥታዊ ናይ መጓዓዝያ በረራታት ድሕሪ ምጅማሩ፣ ኣማኢት እስራኤላውያን ናብ ሕቡራት ኢማራት ዓረብ ታሪኻዊ ምብጻሕ ንምክያድ ከም ዝተጓዕዙ ይዝከር። ክልቲኤን ሃገራት ቆንስላውን ዲፕሎማስያውን ርክባተን ንምሕያል ድማ ኤምባሲታት ንምኽፋት ተበግሶታት ይወስዳ ምህላወን እውን ክጥቀስ ጸኒሑ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ጨና ኣዳም ኣብ ራድዮ ኤረና። ከመይ ትቕንዩ ክቡራት ተኸታተልቲ መደብ ጨና ኣዳም? ናይ ሎሚ ትሕዝቶ እንሆ። ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማን እየ። ሰናይ ምክትታል። ንኻልእ ኣይትንገር፣ ግን ተመርመር። ሃሎ፣ ከመይ ቀኒኹም ኣንታ? ዝብላዕን ዝስተን ጽንፍፍፍ ኣቢልና ምስ ከድና ዶ ብኡ ጌርና ጠፊእና? ኦይ፣ ደሓነይ፣ ደሓነይ፣ ርዱእ እንድዩ። ንሱ እኳ ዘፍቀዱልና ምስ ሓንቲ ካልእ ስድራ ተራኺብና በዓል ክንጽንበል። ነቲ ሰሪቕና ሒደት ቤተሰብን መሓዙትን ዝወሰኽናዮ እኮ ጠቒሙና፣ ሽፋን ኮይኑና እዩ ሓደ ስድራ ምስ ሓደ ስድራ ክትራኸቡ ኢሎም ምፍቃዶም። ገገዛኻ ተዝብሉ ዝኹሉ ሰብ እንታይ ዶ ምኸበረ? ኣንታ ከመይ ቀኒኹም ከ? ንሕናስ ከመይ ኣቲኹም ገዛ ኢልና መዓስ ደዊልና? በረድ ቀሊል ዶ ኣሕሊፉኩም? ካብታ ናይ ኩሉ ግዜ ቁሩብ ድንጉ ኢልና ኣቲና። ውርጭን ምዝዋርን ዘይሳነያ ትፈልጠን እንዲኻ። ፍጥነት ሓልየ ቀስ ኢለ እየ ዘዊረ። ድሕሪኡ እንዶ ግዳ ኢታ ደሓን ዲና? እንታይ ክንድሕን? ትርሓስ እንድያ ሓይማ። እውይ ሓፍተይ፣ ከመይ ገይርዋ? ፈለማ ሰዓል እዩ መሲሉና ነይሩ። ምስ በርትዓ ግን ምስ ሓኪም ተዘራሪብና ክትምርመር ኣለዋ ኢሎም። ኮሮና ኣለኪ ተባሂላ። እንታይ ትብል? ንስኻትኩም ከ ደሓን ዲኹም? እባ ከመይ ኣላ ንሳ? ደሓን ዲኹም ኩልኹም? ኣንታ እንታይ ከም ትብል ክሳብ ዝጠፍኣካ ዝገብር ግናይ ቫይረስ እኮ ኣትዩና። ኩልኹም ከመይ ኣለኹም? ብዝኾነ ንገሊኡ ሰብ እኮ ከዓ ብዙሕ ኣይተጥቅዑን እያ። ደሓን ዲኹም? ደሓን ኢና፣ ደሓን። ንሕና ደሓን ኢና። ቆልዑ ኩሎም የብልኩምን ተባሂሎም ኔጌቲቭ ኢሎሞም ኣለዉ። ኣነ ኣለካ ተባሂለ ፖዚቲቭ እየ። ሕጂ ሽዋ ትርሓስ እምበር ኣብ ዓራት እያ ዘላ። ምስ ቀነና ግንሲ ሓደ ሓሳብ መጺኡ ኣሎ ኢኖ። ብዙሕ ሰብ ክሰማዕ ኣይንደልን ኢና፣ ግን ንስኻትኩም እውን ክትምርመሩ ኣለኩም። ሰብ ግን ኣይትንገር ሓደራኻ። እንታይ ሰብ ኣይትንገሩ? እዚ ኩሉ ሰብ ምሳና ዘምሰየኸ? እቶም ኣቐዲምና ክንረኽቦም ዝቐነና ኣነን ንስኻን ምሳና ክዘናግዑ ዝቐነዩ ኣዕሩኽትናኸ? ዋ፣ ደሓር ከኣስ ምስ ቀነና ሓሲብናሉስ ከምኡ ኢልካ ዘረባ ኣሎ? ናይ ዓዋኑ? ብኣና ከይትሓስቡ እንዲኹም። ካብ ትሰምዑ ነዊሕ ጌርኩም ማለት እኮ እዩ። ዳርጋ ንጽባሒቱ እያ ዳርጋ ሓሚማ፣ ሕጂ ደኣ ሰሙኑ ቀሪቡ። ኣታ ቴድሮስ፣ ኣነ እኮ ቀሪበ እየ። ንወላ ሓደ ሰብ እኮ ኣይነበርኩን፣ ንዓኻ ጥራይ እየ ዝነግረካ ዘለኹ። ንወላ ሓደ ሰብ ከይነገርኩስ ንዓኻ እየ ዝነግረካ ዘለኹ። ምስ ኣዜብ ቀልጢፍኩም ክትምርመሩ ኢለ እየ። እቲ ካልእ ሰብከ? ወይ እቲ ዝለከምናዮ ወይ እቲ ዝለከመና? ትላገጽ ኣለኻ። እዚ እኮ ናይ ህይወት ጉዳይ እዩ። ዘሚኹም ኣይኮንኩምን ኮረና ኣለኩም ተባሂልኩም፣ ዳኒ። HIV ዘለዎ ሰብ እኮ ኣብዚ እዋን ዘለኒ ኢሉ ንኻልኦት ዘድሕን ነውሪ። ካልእ እየ ዝጽበ ነይረ ካባኻ። ሰላም ኢሉካ፣ ጥቓኻ ኮፍ ኢሉ፣ ኣብ ከባቢኻ ብምስትንፋሱ ጥራይ ክንደይ ሰብ ንሓድሕዱ ክለኻኸም ከም ዝኽእል ትፈልጥ እንዲኻ። እዚ ጠፊኡካ? እዚታት ከይመጽእ ኢለ እኮ እየ ሰብ ኣይትንገር ኣይተወዓውዓዮ ዝበልኩ። ንሕና ተለኪምና ዲና ኣይተለከምና እንፈልጦ የለን። ንትርሓስ ወንጀለኛ ኣይትግበራ ሕጂ። ብእውነት ማለትስ ዕድመ ዶ ንጸግ ኢልና እምበር ማራ እየ ተጣዒሰ ብለካ። ንሕና እውንሲ ቆልዑትና ጠርኒፍና ኣውደ ኣመት ምድሪ ዘዝውር እንታይ ነይሩና በጃኻ? ዳንኤል፣ ጽቡቕ ግዜ እንዲና ኣሕሊፍና። ኩስቶ፣ ኩስቶ ኣምጺእዎ፣ ኩስቶ የምጽኦን። ናበይ ናበይ ተብሎ ኣለኻ ዘረባ? ኣነ ይለክምካ፣ ካልእ ይለክምካ፣ ንስኻ ለክመኒ፣ ትርሓስ ንኣዜብ ትለክማ፣ እዚ ፍጹም ኣገዳሲ ኣይኮነን። ካብ ዓቕመይን ዓቕምኻን፣ ካብ ክእለተይን ክእለትካን ወጻኢ እዩ። እቲ ክኸውን ዘለዎ ምስ ኣጋጠመ፣ ንኹሉ ሰብ ምሳኻ ርክብ ዝገበረ ምሕባር እዩ። እዚ ኢኻ ትሕተት ንስኻ። ኣነ እኮ ሕጂ ኣለኒ ድየ የብለይን ኣይፈልጥን እየ። ኣብዛ ቴሌፎን ኢኻ ትርድኣኒ ዘለኻ። ተመርመር ትብለኒ ኣለኻ። ብዛዕባ ስድራ ቤተይ እውን ዝፈልጦ ነገር የብለይን። ግን ቀዳማይ ነገር ምስ ነገርካኒ ብሓንጎለይ ዝመጸ፣ ኣብ ዝሓለፉ 10 መዓልታት ብውሕዱ ንመን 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 ረኺበ ነይረ እየ ከሰላስል ጸኒሐ። ብቐጥታ ድማ ክድውለሎም ኣለኒ። ፍቶ ጽላእ፣ እዚ ኣብ ዝርርብ እውን ኣየእትዋን እየ። ምሳኻ ቴሌፎን ምስ ዓጸኽዋ ንብምልኦም ክድውለሎም እየ። ኦይ! እናበለትኒ እያ ትርሓስ፣ ኣግፊሕካያ። ካብ ዝፈራሕናዮ ዘይወጻእና፣ ኣግፊሕካያ ጉዳይ። መቸም ቴዎድሮስ ዓርከይ መዕቆሪ የብልካ። ናይ ብልብኻ ድያ? እፈልጠካ ደይፈልጠካን ከማን ክተጠራጥረኒ ጀሚርካ። በጃኻ ኢለካ፣ ኣነ ሓላፍነታዊ ማለት ብሱል ሰብ ኢኻ ትመስለኒ ነይርካ። እንታይ ድዩ መሲሉካ? እዛ ከተማና ንእሽተይ እያ። ትርሓስ ከኣ ኣብ ኤውሮጳ መዓት ኣዝማድ እዮም ዘለውዋ። ተላቢዑ ተላቢዑ ናብ ስድራ ቤታ ገለ ከይበጽሕ ነው። እሞኸ ይስንብዱ እዋ። ኣመና ጥራይ እንዶ ትኹን ቴዲ ዓርከይ፣ ብፍላይ ኣብ ኤርትራ ዘለዉ ስድራ ቤት ከይሰምዑ። ወይ ከኣ ሓራይ እስከ ክሳይ ግበር። ካበይ ከም ዝተበገሰት እዛ ጉዳይ ኣይትንገር። ስምና ኣይትጥቀሰና። በስመ ኣብ። ዳንኤል። ሃሎ። ክሳብ ተራኺብና ኣስፊሕና ንዕልል ብቴሌፎን ክረኽበካ እኳ ሸውሃት ዝበሃል እንድዩ ዘይነበረኒ። ትርሓስ ደሓን ዶ ቀንያ? ንስለ ሕሉፍ ዕርክነትና ግን ደሃይ ክበካ እየ ደዊለ። ተመርሚርና ኣሎና። ኣነን ኣዜብን ናኦድ ወድናን ኣለኩም ተባሂልና ኣሎና። እቶም ንኣሽቱ ነጻ ምዃኖም እውን ዓቢ ዕድል እዩ። ኣደይ ከኣ ብድሕሪኹም ክትበጽሓና መጺኣ ቀንያ እንዳ። ንሳ እውን ኣለኪ ተባሂላ። ክንዲ ንገዝኣ ትኽ ኢላ ትኸይድ ከኣ፣ ንእንዳ ሓፍተይ ስለ ዘላገሰት ሰብኣይ ሓፍተይ እውን ኣለካ ተባሂሉ ኣሎ። ተስፋ ይገብር ንስኻ እውን ቃልካ ቀይርካ ነቶም ኩሎም ንስኻትኩምን ስድራ ቤትኩምን ርክብ ዝነበረኩም ወይ ኮንታክት ዝነበረኩም ሰባት መርመራ ክገብሩ ሓቢርካዮም ክትከውን። ማራ ኢኻ ሰንቢድካኒ ቀዳማይ ዳኒ ዓርከይ። ብዝኾነ ንዓኻ ልቢ ይሃብካ። ኣነ ግን ክስቶ ከይሰምዕ ክስቶ ከይሓሚ ዝበሃል ዘረባ ካባኻ ክሰምዖ እውን ስለ ዘሰንበደኒ ንኹሎም ምሳይን ምሳኻን ምስ ስድራ ቤትናን ርክብ ዝገበሩ ሰባት ተመርሚሮም ጉዳዮም ክፈልጡ ሓቢረዮም ኣለኹ። እዚ ተሪር ሎክዳውን ምርጋጥ ምስ ዝሓለ እዘን ክልተ ሰሙን ናይ ኳረንቲን ግዜ ድማ ብሰላም እንተወፂናየን ዝኾነ ይኹን ሽግርን ድንገትን ከይረኣና ክንሓልፈን እናጸለኹ ናይ ጽባሕ ሰባት እንተኢሉና ድሕሪ ኳረንቲን ተራኺብና ክንዘራረብ ኣሎና። ኣታ ደይ ተሰኪፍና ኢና ምሽ ኣለካ እቲ ሰብ ስቕ ኢሉ ናፍትን ናፍትን እቲ ዘረባ ዝቆልቦ ገለ ኣብ ርሑቕ ዘሎ ሰብ ከሰንብድ ይኽእል። ኖ ኖ ኖ ኖ ዳንኤል፣ እዚ ብዛዕባ ሰባት እንታይ ኢሎም ብዛዕባ ገለ ፍጹም ምትሓሓዝ የብሉን። እንታይ እሞ ሰባት ተበሉ ሰዋት ኮሮና ሓሚሞም ተበሉ ፈጺምካ ነዚ ነገር ሲ ምስ ምንታይ ኢኻ ተሓሒዝካዮ ማለት እዩ? ከመይ ከመይ እዩ ማለት እዩ እዚ? እንታይ ማለት እዩ እሞ ሰባት ኮሮና ሒዝዎ እንተበሉ? ዋ ፍጹም ዘይሓላፍነታዊ ተግባር እዩ እዚ። ኣሰንቢድካኒ ኢኻ። ሄይ፣ ከመይ ቀኒኺ ወይኒ? ካብ ገዛ ከይወጻእኪ ረኪበኪ ክኸውን ተስፋ እገብር። ኖ ኖ፣ ኣብ መንገዲ ኣለኹ እምበር። ክላእ እንታይ ትብሊ ወደይ? ኣበይ ከባቢ በጺሕኪ ኣለኺ? ዳርጋ ሰለስተ ርብዒ ናይ መንገደይ ዳ ወዲኤ እየ። ደሓን ዲኻ? ኣብ 10 ደቂቕ ክበጽሕ እየ። ዝኾነ ዝህውኽ ነገር ኣሎ ድዩ? ገዛ ክትምለሲ ኢኺ። ብባስ ዲኺ ብባቡር ብምንታይ ትመጺ ኣለኺ? ራልፍ ደሓን ዲኻ? ኣጆኺ ኣጆኺ ኣይትረበሺ እሞ። ሶሪ ኸኣ። ትማሊ ድሕሪ ናይ ስራሕ ሰዓታት ዝመጸት ኢሜይል እያ ከምዚ ከም ዝዛረበኪ ትገብረኒ ዘላ። ሕጂ ንግሆ ምስ ኣተኹ እየ ርእየያ። ስድራ ቤት እንዳ ማርክ ኣብ ስራሕ ናይ በዓልቲ ቤቱ ሓንቲ መሳርሕታ ኮሮና ቫይረስ ኣለኪ ተባሂላ ኣላ። ጎረባብቲ ምስ ምዃኖም ደቆም ብሓንሳብ እውን ስለ ዝጻወቱ ብሓንሳብ እውን ስለ ዝመሃሩ፣ ስለዚ እታ ብምልእቲ መዋእለ ህጻናትን መሳርሕቲ እታ ሰበይትን ካልኦት ምስኣ ርክብ ዝገበሩ ሰባትን ክምርመሩ ተሓቲቶም ኣለዉ። እቲ እዞም ስድራ ምስ ስራሕና ዝገብርዎ ርክብ ኣዝዩ ውሑድ ዋላ እኳ ተኾነ፣ ካብ ኣባላት ስድራ ቤት ማርክ ምሳኺ፣ ምስ ኣና፣ ምስ ላውራ ርክብ ስለ ዝነበሮም ኣብዛ ሰሙን እዚኣ ክሳብ ሕጂ ዝተፈልጠ ነገር የለን። ኣይትረበሺ። ንሳቶም ቀዳማይ ደረጃ ኣብ ሪስክ ወይ ኣብ ሓደጋ ዘለዉ ተባሂሎም ምርመራ ክግበረሎም እዩ። ክሳብ ድሕሪ ጽባሕ ናይ ምሸት መልሲ ክህቡና እዮም። ንስኻትክን ድማ ከም ኣብ ካልኣይ ደረጃ ኣብ ተጠንቀቕ ክትጸንሓ ኢኽን፣ ከም ካልኣይ ደረጃ ኣብ ሪስክ ዘለዋ ሰባት ኣብ ተጠንቀቕ ክትጸንሓ፣ ዝመጽኣ ክልተ ሰለስተ መዓልቲ ገዛ ክትጸንሒ ኢኺ። ክሳብ ምዕባለታት ዝነግረኪ ማለት እዩ። ክተዳልውዮም ዘለኪ ሰባት ድማ ሓብሪ ኣብ ከባቢኺ። ኣይትሓዝለይ፣ ከይተበገስኪ ዘርክበኪ መሲሉኒ ነይሩ። እታ ኢሜይል ኣቐድም ኣቢለ እየ። ከመይ ቀኒኺ? ሕጂ ጽቡቕ ዜና እዩ ዘሎኒ። ተስፋ ገብር ኮሮና ሒዝኒ ኢልኪ ብዓራት ከይትህልዊ። እታ ስድራ ብምልእታ ነጻ ጸኒሓ። ስለዚ ንሕና ንስከፈሉ ምኽንያት የለን። ናፊቕናክን ኢና ቀኒና ዘለና። ስራሕ ካብ ጽባሕ ተመለሲ። ናፊቕናክን? ኣነስ እምበር፣ ዋ፣ ኣብ ምንዛዝ ገለ መለ እኮ እየ በጺሐ ነይረ። ኣብ ኦፊስ ኣብ ዴስክ ዝገደፍክወን ኣታኽልትን መጻሕፍትን ንዓኺ እየ ተላብየየን ነይረ። ኖ፣ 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 ኖ። ኣክቹዋሊ ክሳብ ክንድኡ ኣይኮነን፣ ብቐዳማይ ኣሰንቢደኪ እየ መስለኒ። ሓቂ ዘረባ እቲ ሪስክ ርሑቕ እዩ ነይሩ ካባና፣ ግን ምጥንቃቕ ዝመስልዎ የለን። ንሕና እውን ብዘይፍላጥ ናብ ካልኦት ከይነሕልፎ ብምባል እዩ። እቶም ስድራ ብቐጥታ እዮም ሓቢሮምና፣ እቲ ሓበሬታ ናይ መሳርሕቲ ናይ ሰይቲ ማርክ ምስ ሰምዑ፣ ምሸት ኢና ሰሚዕና ኢሎም ንባዕሎም ንሶም። ስድራ ቤት ማርክ እንተዝጸንሖም ንስኻትክን ቀዳማይ ደረጃ ሪስክ ስለ ዝኾንክን፣ መሳርሕትኹም ኩልና እውን ምሳኽን ርክብ ስለ ዝነበረና ካልኣይ ደረጃ ኢና ምኾንና። እቲ መስርዕ ምተቐየረ ነይሩ፣ ናባና ኣዝዩ ዝቐረበ ምኾነ። ሕማቕ ዕድል ኮይኑ ንስኻትክን ኮሮና ቫይረስ ኣለክን እንተትበሃላ እውን እኮ ፈለማ ትካልና እዩ ምተዓጽወ። ኩሎም ምሳና ርክብ ዝነበሮም ከኣ ምተሓበሩ። እቲ መስርሕ ከምዚ እዩ። ጣጣ እዩ። ኮሮና ዝገደፈልና የብሉን እዛ ዓመት እዚኣ። ክሳብ ጽባሕ በሊ። እዚ ድምፂ ራድዮ ኤረና እዩ። ተኸታተልቲ መደብና፣ ናይ ሎሚ ትሕዝቶ ዝትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ኢና ክንራኸብ። ክሳብ ሽዑ ሰሰናዩ ንኹልና። ደሓን ቀንዩ። እዚ ድምፂ ራድዮ ኤረና እዩ። ዝኸበርኩም ተኸታተልትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።